سلام كرات تخاتلتي لو دما كرونيكلس اوف ذا جوست ترايفزر استا على كل 2025 زوصات ني اكشن مشترن فيلم ايام ابزا فيلمي كم مدر طفيان زنورو زسكاخو حاغاننتاو فطرات بخمي دغما كم زبارابرون حلو تادر دما بزي فلط اغاطامي ام اخل ناي زخل نوص بخمي كم زاتوان كاب طنتاو مقابرات كساب برخا زكاي زسكاخو خونات كنرينا لايك شير كوم سبسكرايب بمغان نجمر تاريخنا زجمر او زحلف عامتات او تشاينا استفلالين يكعت سرحات بزح حدشتن زغرم نغرات ترخيوم يوم كان زخنا زفلت فطور ولو اندانيسور زيكون عصم تجميرو كساب قروتو من سقو من زي تبلشوا صنحو نشح عامتات عدم زلوم رسالات ترخيوم يوم حدا كاوتو مبزو تساتفو تمرامرتي بروفيسور يانغ تشالنج بهال كوينو 1978 ابخرنات كلهم بوست 749 زبال نزي مسترات زين مفلات طراي استوعوا مفولي جوجلي تايس حزز لنا يا عمت 1999 يو وباي دما عدا كابتن مبتوخاتو بتوغات سرح زلو بزحات وتعدلات يو እዚ ስራሕ ኣዝዩ ዘድክም ብምዃኑ ብሰንኪ ብርቱዕ ድኻም ብተደጋጋሚ ይወድቕ ኮይኑ ግን ጓልቲ ፕሮፌሰር ዝኾነት ያንግ ፒንክ ወዝራ ጎኑ ብምዃን ትድግፎን ሓይሉ ክረክብ ትሕግዞን ህባይ ንፈለማ እዋን ምስ ረኸባ ንነዊሕ እዋን ዝፈልጣ ኮይኑ እዩ ተሰሚዕዎም ክልቲኦም ዘለዎም ምትእሳር ድማ ንዓርኩ ካንጉስን ዘቐኒ እዩ ነይሩ እቲ ጉጅለ ካብ ሓደ ዘይፍለጥ እንስሳ ካልእ ዓብዪ ቅልጽም ርእሲ ድሕሪ መውፅኦም እቲ በዓት ክንቅጥቀጥ ይጅምር እሞ ብሃንደበት ይፍንጀር ነቲ ማዕስከሮም ድማ ሙሉእ ብሙሉእ ይዕንዎም ብሓለቃ ሃንጆያንግ ዝምርሑ ወታደራት ንምክልኻል ኣፅዋሮም ይዳለዉ ካብቲ በዓቲ ዝወፁ ግን ፕሮፌሰር ያንግን ገለ ሰራሕተኛታትን ጥራዮም ነይሮም እዚ ፍጻመ እዚ ግን ሙሉእ ብሙሉእ ክሳራ ይነበረን ኣብ ውሽጢ እቲ ከረን ሓደ መንገዲ ስለ ዝተኸፍተ ምስ ፕሮፌሰር ያንግ ኮይኑ ዝምርምር ፍሉይ ጉጅለ ክልእኹ ይውስኑ ያንግ ፒንክ ብኡንብኡ ንብኣ ንክትሕግዝ ብፈቃደኝነት ትምዝገብ እዚ ድማ ህባይ እውን ብፈቃዱ ንክፅምበር ይገብሮም ብሰንኪ እዚ ድማ ካንጉስን እውን ምሳታቶም ክኸይድ ይውስን እቲ ጉጅለ ናብቲ በዓቲ ኣትዩ ነቲ ዝተረኸበ መንገዲ ስዒቡ ይኸይድ እሞ ክሳብ ሓደ ዓብዪ ገደል ዝረኽቡ ፅምብላሊዕ ዝመስል ፍጡር ኣብ ከባቢኦም ይበርር ከም ዘሎና ዝተዋህዱ ድማ ናብቲ ገደል ቁልቁለት ይወርዱ ኣብ መወዳእታ ኣብ ማእኸሉ ካልእ ገደል ናብ ዘለዎ በረድ ዝተመልኦ ፀፍሒ ይበፅሑ ናብዚ እውን ቁልቁል ይወርዱ እሞ ክሳብ ጫፍ ብዘገርሙ ፎስለት ዝተመልአ ዘይተላሰሰ በዓቲ ይረኽቡ ንዝተወሰነ ግዜ ኣብኡ ድሕሪ ምዝዋሮም ካብቲ ዝኣተውሉ ከረን ሙሉእ ብሙሉእ ካብ ዝፃረር ከረን ዘውፅእ መውፅኡ ይረኽቡ ኣብኡ ድማ ፕሮፌሰር ያንግ ንህባይ ከምዚ ይብሎም ኣፈ ታሪክ ከም ዝብሎ ኣብዚ ከባቢ ናይ ሓደ ምስጢራዊ መንግስቲ ዝነበረ ጥንታዊ መንግስቲ ማዕፀሎም እቶም ካልኦት ወታደራት ሓደ ኣዝዩ ኣገዳሲ ዝኾነ ርኽበት ምስ ኣፍለጥዎም ዕላሎም ብሃንደበት ይቋረፅ እቲ ርኽበት ኣብ ልዕሊ እቲ በረድ ዝነበረ ኣዝዩ ዓብዪ ኣሰረ እግሪ እንስሳ እዩ ነይሩ ሃንን ዝተረፉ ኣባላት እቲ ጉጅለን ኣብ መእተዊ እቲ ከረን ማዕፆ ገጥሙ ከለዉ ፕሮፌሰር ያንግን ሰውን ነቲ ኣሰር ዝገደፈ እንስሳ ንምርካብ ነቲ ኣሰረ እግሪ ስዒቦም ይጓዓዙ እቲ እንስሳ ብሓቀብ ቀብሮኦም እዩ ነይሩ ፈለማ ዝረኸብዎም ፍጡራት ግን እቶም ካብቲ በዓቲ ዝመፁ ኣናእሽቲ በረርቲ ፍጡራት እዮም ነይሮም ሕጂ ግን ኣፀቢኦም ዝተዓዘብዎም ፅምብላሊዖም ዘይመስሉ ዝተውህሉ እሞ ንሳቶም ዘገርም ትርኢት ዘለዎም መንካዕ እዮም ነይሮም ኣብ እጅጋ ክዳን ምስ ዝዓርፉ ወላ ሓንቲ ይፈጥሩን እዮም ኮይኑ ግን ሓደ ካብቶም ወታደራት ብጥራይ ኢዱ ሓዲኡ ምስ ሓዘ እቲ ዓብዪ ጌጋ ኮይኑ ይረአ ብሃንደበት ብሰማያዊ ሃልሃል ተሓዊ ብኣዝዩ ዘሰንብል ፍጥነት ክነድድ ይጅምር እሞ ካብ ዕፅምቲ ወፃኢ ወላ ሓንቲ ክሳዕ ዘይተርፎ ይነድድ ነዊሕ ፀንሐ በዞም መንካዕ ይኽበቡ እሞ እቶም ወታደራት ምፍርራሖም ተኽሲ ይጅምሩ ይኹን እምበር ገለ ሰባቶም በቲ ሓዊ ይስእኑ ነበሩ እቲ ኩሉ ተኽሲ ነቲ ዓብዪ እንስሳ ይፍርሖ እሞ ካሃድም ይገብሮም ኮይኑ ግን ብሃንደበትን ብኸቢድን ብምጥዋዩ ናይ በረድ ምስሽርታት ይስዕብ እቲ በረድ ንብዙሓት ወታደራት እናውሓጦም ከሎ እቲ ጉጅለ ካብቲ ከረን ቁልቁል ክጎይ ይጅምር ኮይኑ ግን ናብ ክቕፅልሉ ዘይኽእል ነጥቢ ይበፅሑ እሞ ኣብ ቅድሚኦም ዓሚቑ ፀድፊ ይረኽቡ ካብ ምዝላል ወፃኢ ድማ ካልእ ኣማራፂ ኣይነበሮምን ቅድሚ ከምኡ ምግባሮም ግን ፕሮፌሰር ያንግ ንሁምባይን ጓልን ብሓባር ይኣስሮም ክልቲኦም ቁልቁል ይወርዱ እሞ እቲ ገመድ ኣብ ሓደ ቆራፅ በረድ ይንጥልጠል ንገለ እዋን ናብ የማንን ፀጋምን ምስ ተንጠልጠሉ እቲ መፍሕፋሕ ነቲ ገመድ ከም ዝብጠስ ይገብሮ እሞ ክልቲኦም ናብ ታሕቲ ይወድቁ ድሕሪ ዋርሕ እኳ ኣብ ባቡር ደቂሱ እንከሎ ሁባይ ካብቲ ውድቀት ከመይ ኢሉ ብሂወት ከም ዝደሓነ ይተረድኦ ነበረ ብፍላይ ድማ ርእሶም ብምህራን ወይ በቲ በረድ ተወጊኦም ዝሞቱ ተወሳኺ ሰባት ምስ ኣጥፍኡስ ብኸመይ ከም ዝደሓነ ይግርሞ ነበረ ኣብ ታሕቲ ናይቲ ፀድፊ ምስ ተበራበረ ካብቲ ጉጅለ 4 ኣባላት ጥራዮም ተሪፎም ነይሮም ንሳቶም ድማ ሁባይ ፕሮፌሰር ያንግ ፒንግን ካንጉስን እዮም ድሕሪ ብዝተኻእለ መጠን ዝወደቑ ኣቑሑቶም ኣኪቦም እታ ሕጂ ኣዝያ ንእሽተይ ዝኾነት ጉጅለ ሽግ ብምብራህ ዳህሳሳ ትቐፅል ኣብ ውሽጢ ነዊሕ ግንቢ ዘለዎ ዓብዪ በዓቲ ይረኽቡ እሞ እዚ ግንቢ እዚ ድማ ብዝፈራረሰ ህንፃታት ዝተኸበበ ኮይኑ ፕሮፌሰር ያንግ ቅዱስ ቤተ መንግስቲ ኩንልን ኢሉ ይፅውዖም እቲ ግንቢ ኣጋንንታዊ ፍጡራት ዝተዓሸጉሉ 9 ደርብታት ከም ዘለዎ ይንገረሉ እዚ ድማ እቲ ፕሮፌሰር ያንግ ንነዊሕ እዋን ክደልዩ ዝፀንሐ ነገር እዩ ነይሩ ከም ምልክት ኣኽብሮት ብብርኪ ምርካኽ እሞ ኣብ ሓደ መሰውኡ ተቐሚጡ ዝነበረ ሽምዓ ይብርህ እዚ ድማ ኣዝዩ ነዊሕን ዘፈርሕን ሓላልታ ብምፍጣር ብዙሓት መንካዓት መፂኦም ነቲ ግንቢ ብቐይሕ ብርሃን ክኸብዎ ይገብር ፕሮፌሰር ያንግ ሁባይን ጓልን ማዕፆ ናይቲ ግንቢ ክኸፍትዎ ከም ዝኽእሉ ስለ ዝኣመነ
ንዓኣቶም ይልእኾም ኢድኒ ተታሒዞም ሰኣተው ድማ ክልስ ሓሳብ ናይቲ ፕሮፌሰር ሓቂ ምዃኑ ይረጋገጽ። እቲ ማዕጾ ይፈትን ከንጸባርቕ ይጅምርን ኣብ ጫፍ እቲ ግንቢ ድማ ብርሃን ይርአ እሞ ነቲ ክፍሊ ዝመልኡ ብዙሓት መናፍስቲ ይጽውዕ። ኮይኑ ግን ካንጉሱን ማዕጾ ዲያብሎስ ምኽፋት ዝብል ሓሳብ ስለ ዘይፈተዎ ነታ ሽምዓ ምስ ኣጥፍኣ እዚ ኩሉ ብሃንደበት ይጠፍእ። እቲ በዓቲ ክፈርስ ስለ ዝጀመረ እታ ጉጅለ ብእምኒ ወይ ድማ ቦቶም ሕጂ ዘባርሮም ዘለዉ መንክዓት ቅድሚ ምብጽሖም ጉዕዞኦም ይቕጽሉ። ካንጉሱን ንነብሱ መስዋዕቲ ብምግባር ከም መጻወድያ ንምዃን ድሕሪት ይተርፍ እሞ በቲ ሰማያዊ ሓዊ ናይቶም መንክዓት ይቐተል። ርእሱ ምስ ተፈንጀረ ድማ ብዙሓት ካብኦቶም ይጥፍእ። እንተኾነ ግን ገና ብዙሓት ዝተፈትሑ መንክዓት ነይሮም እዮም። ንሳቶም ድማ ነቶም ዝተረፉ ሰለስተ ሰባት ይስዕብዎም። እዞም ሰለስተ ግን እንተው ሓደ ቁሩብ ርሑቓት ገይሮም ነይሮም እዮም። መውፅኢ ይረኽቡ እሞ ኮይኑ ግን ካብኡ ንላዕሊ ክኸዱ ይኽእሉን እዮም ነይሮም። እቲ መንገዲ ድማ ካብ ድሕሪ ሓደ ዘራማይ ናብ ዘሎ ነዊሕ ጫፍ ይወስዶም። እቶም መንክዓት ይበፅሕዎም እሞ ሁባይ ብሽገይሩ ክከላኸል ይብል። ይነግስዎም እሞ ማእገሩ ሓዊ ይለዓል። ያንግ ፒንግ እቲ ሓዊ ምእንቲ ክጠፍኣሉ ካብቲ ጫፍ ናይቲ ማይ ትደፍኦም። ንሳን ቦኣን ድማ ብቕልጡፍ ይስዕብዎም። ሁባይን ያንግ ፒንግን ኣብ ትሕቲ ማይ ይራኸቡ እሞ ኮይኑ ግን ብሃንደበት ዳይኖሰር ዝመስል ካልእ ዓብዪ ፍጡር መፂኡ ንያንግ ፒንግ ብኣፉ ሒዙ ስለ ዝወሰደ ይፈላለዩ። ልቡ ዝተሰበረ ሁባይ ካብቲ ማይ ሓንቢስ ይወፅ እሞ ኣብ ትሕቲ ኣዝዩ ዝሑል ኩነታት ኣየር ናብቲ ማዓስከር ይመለስ። ናይ መንከቡ ቃጸሎ ክሕከም ከሎ ሓለቃሃን ድማ ብዘይካ ናይ ያንግ ፒንግን ናይቲ ፕሮፌሰርን ሬሳ ናይ ኩሎም ኣባላት እቲ ጉጅለ ሬሳታት ከም ዝረኸቡ ይነግሮም። ሁባይ ቦይኑ እዩ ብሂወት ተሪፉ። ነዚ ሂወት ሓዲጉ ናብ ዓዱ ክምለስ ይውስን እሞ ኮይኑ ግን ኣብዚ ናይ ባቡር ጉዕዞ ካንጉስን ምስኡ ዘሎ ኮይኑ ይረአዮ ነበረ። እቲ ምትላል ምስ ጠፍአ ድማ ብጣዕሚ ተስፋ ይቖርጽ። ሁባይ ኣብ ጥቓ ገጠር ኣብ ዝርከብ መደበር ባቡር ይወርድ እሞ ብሓድሽ ኣሰራርሑኡ ሚስተር ዋንግ ይውሰድ። ኣብዚ እዋን እዚ ሓለቃሃንን ተመራማሪ ቾንዶንግን ይደልይዎ ከም ዘለዎ ይፈለጠን ነይሩ። ሕጂ 1982 ዓመተ ምህረት ኮይኑ ኣሎም። ሁባይ ድማ ኣብ ቤተ መጻሕፍቲ ሚስተር ዋንግ ምስራሕ ይጅምር። እዚ ድማ ኣዝዩ ሰላማዊ ሂወት ፈጠረሉ። ብሓባር ምሳሕ ክበልዑ ክኸዱ ከለዉ ሚስተር ዋንግ ናብ ሓደ ናይቲ ከባቢ ቤት ምግቢ ይወስዶሞ። ኣብኡ ሁባይ ምስቲ ካብ መዘናግዒ ኮይኑ ዝሰርሕ ናይ ቁልዕነት ዓርኩ ዝኾነ ዋንግ ከይክስወን ዳግመ ብምርኸቡ ብጣዕሚ ይስንብድ። ሁባይ ሚስተር ዋንግ ጎኔሉ ናብኡ ከም ዝወሰዱ ይጥርጥር። ኣብታ ቤተ መጻሕፍቲ እናሰርሐ ከሎ ሁባይ ብዛዕባ ምርምር ፕሮፌሰር ያንግ ዝገልጽን ስእሊ ናይቲ ኣጋንንቲ ግንቢ ዘካተተ መጽሓፍ ይረክብ። ነዚ ምስ ረኣየ ነቲ ግንቢ ምኽፋት ወትሩ ሽቶ ናይቲ ፕሮፌሰር ከም ዝነበረ ከምኡ እውን ሁባይን ያንግ ፒንግን ነዚ ክገብርዎ ከም ዝኽእሉ ወትሩ ይፈልጥ ስለ ዝነበረ ንክልቲኦም ብሓባርን ብድሕንነትን ክሕልዎም ይፍትን ከም ዝነበረ ይግንዘብ። ኣብዚ እዋን እዚ ኣብ ፖስቲ 749 ዝርከቡ ተመራመርቲ ልክዕ ከም ያንግ ፒንግ ትመስል ኮይኑ ግን ንነብሳ ሸርሊላ ትጽውዕ ብሂወት ዘላ ሰበይቲ ኣብ ውሽጢ ዝሓዘ ሳፅን ሬሳ ረኽቦም። ክትቋፀሮ ዘይትኽእል ምስጢራዊ ሓይሊ ዘለዋ ትመስል ኮይኑ ግን ብዛዕባ ያንግ ፒንግ ዝኾነ ዝኽረ ይነበራን። ስለዚ ሕጂ ሕክምና እናሃብዋ ኣብ ትሕቲ ቀጻሊ ብዕፁብ ክሕልውዋ ይውስኑ። ናብ ሁባይ ክንምለስ ከለና ኣብታ ቤተ መጻሕፍቲ ፍሉያት ገጻቶም ንዕኡ ተባሂሎም ዝተመልከቱ ናይ ፕሮፌሰር ያንግ መጻሕፍቲ ብቐጻሊ ይቕበል ነበረ። ብሓገዝ ዋንግ ከይክስወን በዚ ማእፈ ታሪኻት ኣዝዩ ይሰሓብ እሞ ንኣዋርሕ መጽናዕቲ ብምግባር ግዜኡ ይሕልፍ። እዚ ድማ ነቲ ኣብ ድሕሪኡ ዘሎ ሓቀኛ ዛንታ ክግንዘቡ ይሕግዞም። ኣብ ናይ ኣጋንንቲ ዓለም ኣቦታቶም ካብ ናይ ሳተኑ ዝመፁ ሰብ ዝመስሉ ዓሊት ነይርዎም። ንሳቶም ተካእቲ ናይ ክልቲኦም ኣጋንንትን ሰብን እዮም። እቲ ግንቢ ድማ ርስቶም እዩ። ነቲ ግንቢ ዝሕልው ሓለውቲ ክህልው ትፅኢት ይግበር ነይሩ። ኮይኑ ግን ቅድሚ 10,000 ዓመታት ደቂ ሰባት ካብ ቁፅፅር ኣጋንንቲ ናፃ ስለ ዝወፁ እዚ ዓሌት እዚ ካብ ምድሪ ጠፍኡ እዩ። ይኹን እምበር ሁባይ ገና መልሲ ዘይረኽበሎም ሕቶታት ነይሮምዎ እዮም። ንኣብነት ንሱን ያንግ ፒንግን ስለምንታይ ነዚ ማዕፆ ከፍትዎ ከም ዝኽኣሉ፣ እቲ ፕሮፌሰር ስለምንታይ ብቐዳምነት ክኸፍትዎ ከም ዝደለየ፣ ከምኡ እውን እዚ ኩሉ መጻሕፍቲ መን ይሰደሎ ከም ዘሎ ዝብሉ ሕቶታት እዮም። ድሕሪ 3 ዓመት ወይ ድማ 1985 ሓለቃሃን እቲ ጉጅልኡ ንፕሮፌሰር ያንግ ኣብ ኣኽራናት ኣብ ውሽጢ ሓደ በዓቲ ተሓዊኡ ብሂወቱ ከም ዝረኸቦ ምስ ፈለጠ ብጣዕሚ ይስንብድ። ብኻሊእ ወገን ድማ ኣብ ምዕራብ ቻይና ኦይል ሲቲ ዝተባሃለት ከተማ ብምስጢራውን ዓበይቲ ኣራዊት መጥቃዕቲ ይወርዳ። ኣብ መንገዶም ዝረኸብዎ ኩሉ ነገር ይዕንዉ እሞ ካብ ፍርስራስ ወፃኢ ድማ ዋላ ሓንቲ ይገደፉን። ፕሮፌሰር ያንግ ነሃን እዚ ኩሉ ሳዕቤ ናይቲ ዝተኸፍተ ግንቢ ክኸውን ኣለዎ ይብሎ እሞ ንኽምርምር ናብቲ ቦታ ይኸይድ። እዚ ፍጻመ ኣብ መንከብ ሁባይ ንዝነበረ በሰላ ዘበራበሩ ይመስል። ብቐጻሊ ድማ ከሸጉሩ ይጅምር። ናብ ሓኪም ምኻዱ ድማ ኣብ ስርዓት ሓበሬታ ከም ዝረአ ይገብሮም። እዚ ድማ ኣበይ ከም ዘሎ ነሃን ይሕብሮም። ሓደ መዓልቲ ድሕሪ ቀትሪ እቲ ቐንዛ መንከቡ ብጣዕሚ ካብ ምሕጃሉ ዝተላዕለ ብሃንደበት ካብ ዝባን ሁባይ ሓዊ ይለዓል። ንሱ ድማ ናይ ገዛ ርእሱ ሓይሊ ከርኢ ይጅምር እሞ ኣብታ ቤተ መጻሕፍቲ ዝነበሩ ኩሎም ኣቑሑት ኣብ ኣየር ከም ዝሳፈፉ ይገብር። ሚስተር ዋንግ ይመጽ እሞ ነዚ ነገር እዚ ከም ንቡር ብምውሳድ ብሰንኪ ሕማም መጥቃዕቲ ደሙ ሁባይ ብሓይሊ ኣጋንንቲ ከም ዝተበከለን እዚ ድማ ሕጂ ሓይሊ ከም ዝህቦን ኮይኑ ግን ድማ ናብ ሲኦል ክስሕቦ ከም ዝኽእልን ይርድኦም። ሁባይ ሚስተር ዋንግ ነዚ ኩሉ ብኸመይ ከም ዝፈለጡ ይተረድኦን። ስለዚ ናይ ገዛ ርእሱ ሓይሊ ተጠቒሙ ነታ ቤተ መጻሕፍቲ ንሓደ ኣረጊት መቓብር ይቕይራ እሞ ሚስተር ዋንግ ሓላዊ ልዑል ሱሊን ምዃኑ የርኢ። ልክዕ ከምቲ ኣብ ግንቢ ዝነበረ ኣብዚ እውን ሓለውቲ መናፍስቲ ነይሮም እዮም።
ካንግሱን እውን ሓደ ካብኣቶም ነበረ። ሚስተር ዋንግ ከም ዝገለጾ ልዕልዩ ቅድሚ ህባይ ዝነበረ ሰብ ምዃኑን ነቲ ብቴክኖሎጂ ዝማዕበለ ንምድሪ ዝተቆጻጸረ ዓሌት ኣጋንንትን ንምጥቃዕ ንደቂ ሰባት ዝመርሕ ንሱ ምዃኑን ይነግሮም። ልዕልዩ ነቲ ግንቢ ንምዕሻግ ናይ ገዛ ርእሱ ኣካል ተጠቒሙ መብዛሕትኦም ኣጋንንቲ ድማ ነዛ ፕላኔት ገዲፎምዋ ክኸዱ ገበረ። እኳ ዳ ውሕዳት ካብኣቶም ተሓዊኦም ቅርፂ ሰብ ብምሓዝ ክሳዕ ምስ ሰባት ምምርዓውን ተበፅሑ ንህባይ ግን ነበርቲዖም ይደልይዎ እዮም። ምክንያቱ ንሱ ዘርኢ ነቲ ልዑል ብምዃኑ ነቲ ግንቢ ከፊቱ ነቶም ኣጋንንቲ ዳግማይ ሓረ ከውፅእ ዝኽእል ንሱ ጥራይ እዩ ነይሩ። ኣብ ፖስት 749 ሓለቃ ሃን እቲ ጉጅልኡ ንፕሮፌሰር ያንግ ከም ዝሰኣኖ ምስ ፈለጠ ብጣዕሚ ይወጣዕ። ኮይኑ ግን ሓደ ሃንደበታዊ ዜና ንስምዒቱ ናብ ዝሓሸ ቀይሮም። ሸርሊ ትበራበር እሞ ዝኽርታታ ከም ዝተመለሰላ ትዛረብ። ስለዚ ምስ ህባይ ብሓባር ኮይኖም ነቦኣ ክደልይዎ ትደሊ። ሃን ንዑ ንምምልማል ናብ ቤተ መጻሕፍቲ ይጓዓዝ። ኮይኑ ግን ህባይ ኣብቲ ዝሓለፈ ተልእኾ ብዙሕ ሞት ድሕሪ ምርኣዩ ዳግማይ ናብ ስራሕ ክምለስ ይኣቢ። ይኹን እምበር ንያንግ ፒንግ ብጣዕሚ ስለ ዝናፈቓ ብዛዕባ ሸርሊ ምስ ሰምዐ ብቕልጡፍ ሓሳቡ ይቕይር። ሚስተር ዋንግ ኣጋንንቲ ነቲ ግንቢ ዳግማይ ክኸፍትዎ ኢሎም ክሕዝጎ ዝደለየሉ እዋን ንሱ ምኻዱ ሕማቕ ሓሳብ እዩ ክብል ይገልጽ። ህባይ ግን ያንግ ፒንግ ብኸመይ ናብ ህይወቶም ዝተመለሰት ክርዳእ ይደሊ። ብተወሳኺ ድማ ሕጂ መናፍስቲ ኣራዊት ነቲ ናይቲ ልዑል መቓብር እውን የጥቅዑ ስለ ዘለዉ ኣብቲ ምንጪ ላይ ተጸገም ሓደ ነገር ክገብር ነይርዎም። ህባይ ምስቲ ክሕግዝ ዝደለየ ዋንግ ከይክስወን ኮይኑ ካብ ቤተ መጻሕፍቲ ይወፁ። ናብ ሰሜናዊ ቻይና ይጓዓዙ እሞ ኣብኡ ድማ ምስቲ ንፕሮፌሰር ዝደሊ ጉጅለ ይራኸቡ። እቲ ጉጅለ ንቸንዶግ ቻወይ ወይ ትበሃል ሰበይቲ ብዙሓት ወታደራትን ከምኡውን ልክዕ ንሸሪ ዘጠቓለለ እዩ ነይሩ። ህባይ ንዓኣ ዳግማይ ምስ ረኣያ ብውኽያት ክትበስ ኣይከኣለን። ኮይኑ ግን ስሙ እኳ እንተዘከረቶ ብዙሕ ስምዒት እያ ትቕበሎም። ከምኡውን ክንዲ ያንግ ፒንግ ሸርሊ ተባሂላ ክትፅዋዕ ትግደድ። እቲ ጉጅለ ኣግማል ብምጥቃም ብበረኻ ይጓዓዙ እሞ ድሕሪ ናይ ውሕዳት መዓልትታት ሰላማዊ ጉዕዞ ብሃንደበት ኣብ ማእኸል ሓያል ህቡብ ላሕፆ ይኣትዉ። ስለዚ ካብቲ ቦታ ንምህዳን ብተኻእሎም መጠን ብቕልጡፍ ይጋለቡ። እንተኾነ ግን ዘይተወልላ ሓንቲ ንእሽተይ ነጥቢ ስለ ዝነበረት እቲ ህቡብ ላሕፃ ሰለምታ ድሕሪኦም ዘይስዕቦም ዝብል ምኽንያት ናብ ፍርስራስ ኦኤሲቲ ክኣትዉ ከለዉ ነቲ ህቡብላ ዘርሕቕ ዘይርአ መከላኸሊ ዋልታ ስለ ዝገበሩ ጥራይ እዩ። ኣብ ሓደ ውሕሱ ቦታ ምስ ወረዱ ኣብ ግዜ ህድሞኦም ንዋንግ ከይክሰውን ሓዊሱ ገለ ሰባት ከም ዝጠፍእዎም የስተውሉ። እዚ ካልኣይ ጉጅለ ብዘይ ኣግማሎም ገና ኣብ ማእኸል በረኻ ስለ ዝነበሩ ናብቲ ኣብ ርሑቕ ዝረኣይዎ ቦታ ዒላማይ ንምብፃሕ ይፍትኑ ነበሩ። ብሃንደበት ብሓደ ካብዞም ኣጋንንቲ ፍጡራት መጥቃዕቲ ምስ ኣጋጠሞም ካድሞ ከለዉ ይበታተኑ። እቲ ኣጋንንቲ ንሓደ ካብቶም ወታደራት ይቐትሉ እሞ እቶም ዝተረፉ ኣባላት እቲ ጉጅለ ድማ ናብቲ ዒላማይ ይወፅሑ። ኣብኡ ምስ በፅሑ ካልኣይ ኣጋንንቲ ኣብኡ ጸንሖም እሞ እዚ ኣጋንንቲ ብዘይካ ዋንግ ከይክስወንን ሓዳዓርኩን ንኹሎም እቶም ሰብኡት ይቆትሎም። እዞም ክልተ ብሽክሌታ ብምርካብ ናብቲ ኦኤሲቲ ገጾም ብምኻድ መስተመቱ ከባቢ እናተዘዋወሩ ካብቲ ፍርስራስ መለሰታትን ወፃኢ ወላ ሓንቲ ዘይረኸቡ ዝተረፉ ኣባላት እቲ ጉጅለ ይጽምበሩ። ህባይ ብዛዕባ እቶም ኣጋንንቲ ምስ ሰምዐ ልክዕ ከምቲ ዝሓለፈ እዋን ኣብ ኣኽራናት ዘጋጠመ ህልቂት ከም ዘጋጥም ካብቲ ቦታ ክወፅእ ይደሊ። ቾንደግን ሸርሊንን ግን ኣብኡ ጸኒሖም ተልእኾኦም ክዛዝሙ ይደልዩ። ኮይኑ ግን እቶም ኣጋንንቲ ስለ ዝረኸብዎም ብዛዕባ ንምዝራብ ብዙሕ ግዜ ይነበሮምን። እቲ ጉጅለ ድማ ንምውጋእ ክዳሉ ነይሩዎም። ኣጾሮም ዓጢቖም ነቲ ቀዳማይ ኣራዊት ይትኩስሉ እሞ ዝቐተልዎ መሲልዎም ንድሕሪ እቲ ካልኣይ ይስዕዎም። ኮይኑ ግን ንድሕሪ ትግልጽ ምስ በሉ እቲ ቀዳማይ ኣራዊት ኣብኡ ኣይነበረን። እቲ ጉጅለ ምስቶም ኣራዊት እናተዋግአ ከሎ ሸርሊ ድማ ናብ ሓደ ዝተደገፈ ቤት ትምህርቲ ተኣቱ። ህባይ ድማ ድሕሪኣ ይስዕባ እሞ ኣብኡ ድማ ካብ ናሕሲ ዝተንጠልጠሉ ብዙሓት ሬሳታትን ኣብ መሬት ዝተዃዓተ ጉድጓድን ይረክብ። ናብቲ ጉድጓድ ምስ ኣተወ ድማ ናብ መቃብር እቲ ልዑል ዝወስድ ትሕቲ መሬት ዝኾነ መመሓላለፊ ቱቦ ይረክብ። ኣብኡ ግን ሓደ ኣጋንንቲ ስለ ዝነበረ ንህባይ ብምልፋይ ይቕስሎም። ኮይኑ ግን ዝያዳ ጉድኣት ቅድሚ ምውራዱ ሸርሊ መፂኣ ተህድኦ እሞ ክኸይድ ትነግሮም። ድሕሪኡ ብሓይላ ተጠቒማ ነቲ ኣልቦልቦላ ዝነበረ ኣካል ህባይ ኣብ ኣየርን ሳፊፋ ናብቲ ሳጹን ሬሳ ተእትዎ እሞ ነቲ ሳጹን ዓፀቶ ትኸይድ። ኣብታ ከተማ ዝወስሑ ኣጋንንቲ ስለ ዝመፁ እቲ ጉጅለ ኣብ ላዕለዋይ ደርቢ ናይቶም ህንፃታት ብምሕባእ ካብ ርሑቕ ኮይኖም ናይ ብሩር ጥይት ሮኬት መወንጨፍን ይትኩሱ። ገሊኦም ከውቅዎም ይኽእሉ እሞ ኮይኑ ግን መብዛሕትኦም ኣጋንንቲ ነቲ መጥቃዕቲ ብምምላጥ ነቲ ጉጅለ ንምርካብ ናብቶም ህንፃታት ይድይቡ። ወይ ልክዕ ሕማንኪን ብምምሳል ካብቶም ኣጋንንቲ ትሕባእ እሞ ድሕሪኡ ምስ ዋንግ ከይክስወን ኮይና ኣብ ውሽጢ ሓንቲ ኣተውስ ክትሕባእ ትጎይን። ካብቲ ቀጻሊ መጥቃዕቲ ብሂወት ንምድሓን ፃዕሮም እናገበሩ ከለዉ እቲ ደድሕሪኣ ዝሰዓባ ኣጋንንቲ ነቲ ኣታውስ ብቐጻሊ የንከባልላ ነበረ። ህባይ ኣብ ውሽጢ እቲ ሬሳ ሳጹን ይበራበር እሞ ክወፅእ ብሃንቀውታ ይፅዕር። ኮይኑ ግን ሓደ ጥንቆላዊ ነገር ይፍጸም ከም ዘሎ ይስተብህል እሞ ቁስልታቱ ብዘገርም ፍጥነት ይዕፅዖን ይሓውን ነበረ። መንፈስ ሚስተር ዋንግ ኣብ ቅድሚኡ ተራእዩ እቲ ሬሳ ሳጹን ነቲ ልዑል ዳግማይ ህያው ክኸውን ከም ዝሕግዞ ይነግሮም። ድሕሪኡ ህባይ ብጸልማት እናወደቐ ኣብ ቅድሚ እቲ ግንቢ ይርከቡ እሞ ኣብኡ ድማ ያንግ ፒንግ እንታይ ከም ዘጋጠማ መወዳእታ ክፈልጥ ይኽእል። እቲ ዝሓዘ ኣራዊት ናብቲ በዓት ተምፂኡ ኣብ ታሕቲ ሓዊ ይደርብያ። እዚ ድማ ንኣካላታ እንዲድዎ ንንግስቲ ኣጋንንቲ ክትቆፃፀር ድማ ዝጥዕም ገበሮም። ሕጂ ሸርሊ ነቶም ኣጋንንቲ ትቆፃፀሮም መላን ኣብታ ከተማ ትሰዶም መላን። እቲ ሰራዊት ምስ ከደ ህባይ ምስ መንፈስ እታ ንግስቲ ንምዝራብ ናብቲ ግንቢ ይቐርብ እሞ ያንግ ፒንግ ነቲ ማዕጾ ክትከፍት እትኽእል ካልእቲ ሰበይቲ ምዃና ይግንዘብ። ምክንያቱ ንሳ ዘርኢ ናይታ ንግስቲ እያ። ንሳ ንኣካላታ ሓሊፋ ምሃብ ተኣቢ እሞ
نعا مقتل مالت نيانج بينجون مقتل مالت مخان تحبرم هباي مفتح رك مخاني محلمو نزخم مزناقع زو سدتو تا نغست دما ناوتا ختمات موسم اتا اغانتي نتا اتاوس كتقع مسرخو هباي نعرو خحران موصا بولط في تكسلمو كوني غنا صاف نحس تنطلطلچون دونك ولا حنت خغورلي كالن اتا مغاننت ددحري ممصاي اوصلمو شرلي غن معصناي تغنب خفتلاس دتدليو نعو نمكل خازليلات اتمو كخدن مغبار انت مكينا نوتم اراويت تدرويلهم እቶም ንዕሩቶም ዘጥቁዕ ዝነበሩ ገናው እንሆሩም ንምውቃዕ እውን ድልዋት እዮም ነይሮም ጆን ዶንክ ህይወቱን ኣጋንንቲ ካብ ዝህብ ናይ ገዛ ርእሱ ሞት ንምምራፅ ጠወንጅኡ ኣብ ቤተ መቕደስ ክሳዕ መቕማጥ በፂሑ ነይሩ ኣብታ ሰዓት እቲኣ ሆንግ ባይና ዓይኒ ሸርሊ ጥምትሞ ያንግ ፒንክ መትለኹም ዘይምልሳ ይግንዘብ ስለዚ ሰለስተ ግዜ ትኩሰላ እሞ እዚ ድማ ኩሎም ኣጋንንቲ ሓመድ ድበ ክኾኑን እቲ ግንቢ ክፈርስን ይገብሮም ሸርሊ ህባይ ንዓኣ ክቐትል ዝኽእል ሓይሊ ዘለዎ እንከሰብ ምዃኑ ብምእማን ኣልቦ ልቦና ቅድሚ ምዃና ወይ ድማ ናብ ያንግ ፒንክ ቅድሚ መቐየራት ትስዕሞም ህባይ ድማ ብሞታ ይበኪ ኮይኑ ግን ያንግ ፒንክ ብሃንደበት ትዛረብ እሞ ንሓደ ተወሳኺ እዋን ብምርኣያ ክንደይ ከም ዝተሓጎሰት ትገልጽ ስለዚ ህባይ ክትሓውብ ብምሕሳብ ኣልዕሉ ናብቲ ናይ ልዑል ሬሳ ሳጹን ይወስዳም ምሳእ ድማ ኣብ ውሽጢ እቲ ሳጹን ጎኒ ንጎኒ ይድቅስ እሞ ግንባሩ ምስ ግንባራ ምስ ተሓሓዘ ድማ ብሃንደበት ናይ ዝኽርታት ራእይ ይርኢ ያንግ ፒንክ ካብ ንእስነታት ሒዙ ፍሉይ ሓይሊ ነይርዎም ንሱ ድማ ንዝሞቱ ፍጡራት ናብ ህይወት ናይ ምምላስ ክእለት እዩ ኮይኑ ግን ኣዲኣ ነዚ ሓይሊ እዚ ከይትጥቀመሉ ኣትሪራ ትኽልክላ ነበረት ኣዲኣ በቲ ሰማያዊ ሓዊ ክትነድድ ክሳዕ ትርኢ ድማ ኣዲኣ ካብቶም ሰብኣዊ ቅርፂ ሒዞም ምስ ንውራት ሰባት ዝተመርዑ ኣጋንንቲ ዝመፀት ዘርኢ ምዃና ኣይተረድአን ነይሩ ፕሮፌሰር ያንግ ምልእ ህይወቱ ብዛዕባ እቲ ግንቢ መፅናዕቲ ከይፀንሐሉ ምኽንያት ድማ እዚ እዩ ነይሩ ሓደ መዓልቲ ንጓሉ ካብቲ ፅብያ ዝነበረ ሕማቕ ዕጫ ከድሕና ተስፋ ይገብር ነበረ ናብቲ በዓቲ ክንምለስ ከለና ካብ ፀድፊ ምስ ወደቑ ብሂወት ዝደሓልሉ እንከ ምኽንያት ድማ ያንግ ፒንክ ነዚ ምስጢራዊ ሓይላት ተጠቒማ ንኩሎም ዳግማ ሂጃብ ስለ ዝገበረቶም ጥራይ እዩ ነይሩ እዚ ናይ ኣእምሮ ርክብ ቅድሚ መውቅዑ ያንግ ፒንክ ንሁባይ ክሳዕ ክንደይ ከም ተፍቅሮ ትነግሮሞ ናብ ቡኣ ናይ ብላይ ፃዕሪ ከየቋርፅ ትልሙኖም ሁባይ ነዚ ትምኒታ ብምኽባርን ንቐፃሊ ሃሰሳ ድሉው ብምዃንን ምስ ጉጅሉኡ ብኣግማል ተሰቒሉ ካብቲ በረኻ ይወፅእ ኣብዚ እዋን እዚ ድማ ሓደ ዓብዪ ኣራዊት ካብ ርሑቕ ኮይኑ ብትኩር ይከታተሎም ነበረ በዚ ድማ እዛ ሰሓቢትን ማራኺትን ዝኾነት ፊልምና ኣብ መወዳእታኣ ትበፅሕ እምበኣር ከስኩራት ተኸታተልቲ ንሎማዓንቲ ዝነበረት ፊልምና ነዚኣ ትመስል ከምዚኦም ዝኣመሰሉ ፊልምታት በብግዚኦም ክወፅኣኩም ተረኣ ደሊኹም ንፊልመይ ላይክ ንቻነለይ ሰብስክራይብ ብምግባር ኣበረታትዑኒ ክሳዕ ብኻሊእ ቪድዮ ንራኸብ ሰላም ፅንሑለይ